ዝኸበርክን ኣሕዋት እንቋዕ ደሓን መጻኽን። ስመይ ኤደን ይበሃል። ሎማዓንቲ ከዓኒ ካብ ሳይበር ማንደይ ካብ ሺን ጎልፎታት ዝገዛእኩ ማለት እዩ ከርእየክን እየ። ጎልፎታት ብጣዕሚ እየ ዝፈቱ፣ ከምቲ ትፈልጣኒ ማለት እዩ፣ ኩሉ ግዜ እየ ዝገዝእ። ሕጂ ከዓ 60% ኦፍ፣ 70% ኦፍ ስለ ዘሎ ትፅምም ኣቢልካ ኣብዛሕ ኣቢልካ ምግዛእ ይሓይሽ ኢለ ቁሩብ ገዚአ ኣለኹ። ከምዚኣ ገይረያ ዘለኹ ማለት እዩ። በብሓደ ክርእየክን እየ። ክትፈትዎ እዚ ቪድዮ ከዓ ተስፋ ይገብር። ኣብ መወዳእታ ከዓ ኩሉ ናይቲ ዝረኣኽንኦ ጎልፎታት ናቱ ሊንክ ክገብረልክን እየ፣ እንተ ደኣ ፈቲኽንኦ ማለት እዩ። ናተይ ፕላስ ሳይዝ ወይ ከዓ ከርቭ እየ ዝገብር። ሶ ክትፈትዎ እዚ ቪድዮ ተስፋ ይገብር። የቐንየለይ ክቡራት ኣሕዋተይ። ኦኬ፣ እምበኣር ክቡራት ኣሕዋት፣ መጀመርያ ጎልፎ ደርእየክን እዚኣ ማለት እዩ። ካብቲአን ዝፈተኽዋ ማለት እዩ። ናይ መጀመርያ ግዜ፣ ሕብሩ ብጣዕሚ እየ ዝፈቱ፣ ከምዚ ግረይ ማለት እዩ፣ ግርጆ ብጣዕሚ እየ ዝፈቱ። ምስኡ ከዓ እቲ ናቱ ዲዛይን ማለት እዩ፣ ከምዚ ናይ ቀደም ናይ ኣስመራ ጎልፎ ትዝክርኦ ተኾንክን፣ ከምዚታት እዩ ነይሩ፣ ክፅብቕ ማለት እዩ። ሕጂ ኣብዚ ዓዲ ዘዕግበካ ጎልፎ ይትረክብን ኢኻ። ኣብዚ ሺን ግን ናይ ብሓቂ ዝፈትዎ ማለት እየ ይረክብ። ካብ ኩሉ እቲ ረጒድ ምዃኑ ምስዚ ዘሎ ቁሪ ማለት እዩ፣ ናይ ብሓቂ ፅቡቕ። ካብ ኩሉ እቲ ዲዛይኑ ፈትየዮ ማለት እዩ። ካብቲ ናተይ ሳይዝ ሓደ ክልተ ሳይዝ የዕበዮ፣ ምኽንያቱ ዓቢ ስለ ደስ ትብለኒ። ግን መፂኡ ምስ ረኣኽዎ ከዓ ብነብሱ ዓቢ ስለ ዝኾነ፣ ኢንኬስ ተገዚእኽን ደሓን ከምታ ሳይዝ ክንገዝኣ ከማን ኣንእስተ ቢልካዮ ከማን ኣይፅላእን እዩ፣ ምኽንያቱ ዕብይ ዝበለ እዩ። ሶ ምስ ተሓፃፀበስ ሜቢ ይጅላዕ ድኸውን፣ ኣይ ዶንት ኖው። ናይ ቅድሚ ሕጂ ተጀልዐን ግን ክንሪኦ እንዲና፣ ደሓን ክነግረክን እየ። ብዙሕ ከዓ ኣነ ጎልፎ ይሓፅብን እየ። ተሓፀብክዎ ከዓኒ ብኣየር እየ ደንቅፆ ማለት እዩ፣ ይሰጥሖ። ሶ መንቀፂ ኣውራ ደበላሸወልካ ክዳንካ። ኤኒወይ፣ እዚኣ ናይ ብሓቂ ዝፈትኽዋ፣ ናይ ብሓቂ ማለት እዩ። ቀፂለ ከዓ ካልእ ከርእየክን እየ። ቀፂለ ከዓ እዚኣ ቢትልስ ጎልፎ ማለት እዩ። ቢትልስ ኢልና ንፅውዖ ከም ልምዲ ክንቅይሮ ኣለና፣ ምኽንያቱ ተርትል ኔክ ወይ ከዓኒ ናይ ጎብየ ክሳድ እዮም ዝብሉ ኣብዚ ዓዲ። ንሕና ጥራይ ኢና ቢትልስ ንብሎ። ኤኒወይ፣ ከምዚ ሕብሪ ክፈቱ ማለት እየ። ቅድሚ ሕጂ ርኢኽና ኣለኽን ክንደይ ግዜ ማለት እዩ ከምዚ ክኽደን፣ ከርእየክን እየ። ካብ ሺን ዝገዛእኽዋ ቅድሚ ሕጂ ከማን ኣላ። እዚኣ ከዓ ንቁሪ ማለት እዩ። ንሕጂ ናይ ብሓቂ ፈትየዮ ማለት እዩ። ብጣዕሚ ኮምፎርተብል፣ ደስ ክብለካ። ዲዛይኑ ከዓኒ ትዝክርኦ ናይ ካምቦኒ ዲቪዛና ዝነበረ ከምኡ መስል ምሽ? ኤኒወይ፣ እዚኣ ከዓ ናይ ብሓቂ ዝፈተኽዋ ማለት እዩ። ቀፂለ ከዓ ከዘኻኽረክን ናይ ዝሓለፈ ግዜ ማለት እዩ፣ ከምዚ ዓይነት ሕብሩ ገዚአዮ ዝነበርኩ ማለት እዩ። ዲዛይኑ ገለመለ ናይ ቀደም ናይ ዓድና ጎልፎ የዘክረካ። ትዝክርኦ ዶ ዲቪዛና? ናይ ገዛ ክንሻይ ነይሩ ናተይ ዲቪዛይ። ቅድሚኡ ኸ ፊንላንድ ነይሩ። ድሕሪኡ ካምቦኒ። ያ። ኣክቹሊ ናይ ካምቦኒ ዲቪዛ ከምዚ ነይሩ ቀደም። እቲ ኤለመንተሪ፣ እዚ ክስታይ ሚድል ስኩል ከምዚ ሕብሪ ነይሩ። ቀፂለ ከዓኒ ከምዚ ዋይን ሕብሩ ማለት እዩ። ቁርቱ ለይ ለውጢ ሓደ ሓደ ግዜ ከዓኒ ሙቕ ዝበለ ሕብሪ ኣይፅላእካን እዩ ማለት እዩ። ብፍላይ ምስ ናህና ሕብሪ ሓበሻ ከምዚ ድምቕ ዝበለ ነገር የፀበቐልና እዩ ማለት እዩ። ናይ ብሓቂ ከዓ እዚኣ ዝፈትኽዋ ብጣዕሚ ኮምፎርተብል ፎኪስ ማለት እዩ። እንደገና ከዓ ምስ ዝኾነ ትኽደኖ ትኽእል፣ ዋላ ቡት ጌርካ፣ ታይት ጌርካ ትገብሮ ወይ ከዓ ጂንስ ትኽደን ምስኡ ማለት እዩ። ዋላ ክዳን ከማን ትገብር ትኽእል ኢኻ፣ ንውሕድ በለ ክዳን ፅብብ ዝበለ። ናይ ብሓቂ፣ ናይ ብሓቂ ክፍተውካ ክንዲ ማለት እዩ። ቁርቱ ላይ ከምዚ ብርቕሪቕ ነገር ኣለዎ ማለት እዩ። ኣብ ከሎ ሻይ ንገብር ማለት እዩ። እቲ ማተርያል ናይ ብሓቂ ፈትየዮ። ከምዚ ዓይነት ማተርያል ብዙሕ ርኢ ይፈልጥን እየ። እቲ ፈትሊ ፍልይ ዝበለ እዩ። ከምዚ ስሙዝ ነገር። ብዝኾነ፣ እቲ ስፌቱ ካብ ኩሉ ከዓ፣ እቲ ስፌቱ ከዓኒ ናይ ብሓቂ ኮምፎርተብል ፈትየዮ ማለት እዩ። እዚ ኩሉ ትሪኦ ደለኽን በብሓደ ገይረ ፖስት ክገብረልክን እየ ክትሪኦ ምእንቲ ባዕልኻትክን። ካብ ኩሉ ዝገዛእኮ ጎልፎታት ናይ ብሓቂ ዝፈተኽዋ ከዓ እዚኣ ማለት እዩ። ግረያ ሕብራ። ኣይ ቲንክ ቁርትለይ ሓንቲ ሳይዝ ገለ ኣፅብብ ተዘብላ ነይረ፣ ሞር ምፀበቐት ነይራ። ግን ጸላም ከምዚኣ ኦርደር ገይረ ኣለኹ ማለት እዩ። ኣንኢሰያ ጸቢቐ ኤክስትራ ላርጅ ጥራይ ገይረ ኣብዚ ቁርትለይ ኣዕበዮ። ከምቲ ዝበልኩን ግጅፍ ዝበለ ደስ ስለ ዝብለኒ ግን፣ ክትገዝኣ ከለኽን ጎልፎ ከይትርስዖ ብናትክን ሳይዝ ግዝኦ፣ ምክንያቱ ዕብይ ዝበለ እዩ ብነብሱ። እሱ ትሪኦ ዘለኽን ዲዛይኑ ክፅብቕ ማለት እዩ። ምስ ኩሉ ትኽደኖ ትኽእል፣ ምስ ክዳን ትኽደኖ፣ ምስ ጂንስ ትኽደኖ፣ ዋላ ምስ ፅብብ ዝበለ ፓንቲ፣ ዋላ ኖርማል ስረ፣ ምስ ኩሉ ትኽደኖ። ካብ ኩሉ ምዉቕ እቲ ማተርያል ናቱ ፅብቕ እንዲ ማለት እዩ። እንደገና ቪ ኔክ ኣለዎ ማለት እዩ። እዚ ናይ ክሳዱ ቪ ኮይኑ ናይ ግድን ብውሽጢ ገለ ነገር ከድልየክን እዩ ማለት እዩ። ማልያ ኣነ ይፈቱን እየ ምኽፋት። ሶ ዝኾነ ማልያ ትገብራሉ፣ ዋላ ግረይ ትገብራሉ፣ ዋላ ጸሊም ትገብራሉ፣ ዋላ ካልእ ዓይነት ሕብርታት ምስኡ ዝኸይድ ማለት እዩ። ናይ ብሓቂ ካብቲ ኩሉ ማለት እዩ ዝገዛእክዎ ናተይ ፌቨሬት እዚኣ እያ ማለት እዩ። ኣቕሪበ ከርእየክን ክትሪኦ ምእንቲ። እቲ ስፌቱ ከዓኒ፣ ካብ ኩሉ ደስ ብለካ እዚ እጅግኡ ገለ መለ ብጣዕሚ። ተዘይተጋጌ ናይ መለስተኛ ነይሩ ከምዚ፣ ዲቪዞም፣ መለስተኛ ሓቀይ ደ ኣዱሊስ something like that። ያ ናይ ሃይ ስኩል ነይሩ። ኤኒወይ ከምዚ ሕብሩ ዝክደኑ ዝነበሩ ዲቪዛ። ሕጂ ከዓ እዚኣ ጎልፎ ማለት እዩ። እዚኣ ጎልፎ እዚኣ ቁርትለይ ንውሕ ዝበለት እያ ካብተን ካልኦት። ናይ ብሓቂ ካብተን ድፈትወን ማለት እያ። እቲ ናቱ ዲዛይን ኣሰራርሖ ፍልይ ዝበለ እዩ፣ ድቕቕ ኢሉ እዩ እቲ ጎልፎ ማለት እዩ። እንደገና ከዓ ከምቲ ናይቲ ቀይሕ ድረኣኽንኣ፣ እቲ ዋይን ሕብራ፣ ከምኣ ከዓ እቲ ማተርያል ናይቲ ፈትሊ ቁርትለይ ከም ብሪቕሪቕ ዝብል ኣለዎ ተፈጥሮኡ። ብጣዕሚ ጽቡቕ። ካብ ኩሉ ከዓ፣ ኣፍ ልብኻ ድኸድኖኻ ደስ ዝብለካ ማለት እዩ። ኩሉ ሻዕ እየ ዝነግረክን ከምዚአን ኣረገውቲ ሽፍንፍን ምባል እየ ድፈቱ። ቁሪ ይክእልኒ። እንደገና ከዓ ዕጣቕ ኣለዎ ማለት እዩ። ዕጣቕ ትገብረሉ ትኽእል። እቲ ናቱ ሕብሪ ከዓ ኣራንቾኒ ማለት እዩ። ከምዚ ሕብርታት ትፈትዋ ተኾንክን ኣራንቾኒ ገለ መለ ነዚኣ ትፈትዋ ኢኽን ማለት እዩ። ክገርመክን ክገዝኣ ከለኹ ሓንቲ ጥራይ ተሪፋ ነይራ። ሶ ተረኺበያ ፖስት ክገብረልክን እየ እንተደይ ኮይኑ ድሕነይ ባዕልኽን ትደልያ። ከምዚ ርኢኽንኦ ጎልድ ነገር ያ ኣራንቾኒ ኮይኑስ ጎልደን ጋ ኣለዎ ምስኡ ማለት እዩ። ሶ ናይ ሎማዓንቲ እዚአን እየን ነይረን ፓርት 1 ማለት እዩ። ካልኣይ ከዓ ምስ መፅእ ከርእየክን እየ። እሱ ከዓ ዝበዝሕ ኣብ ጎልፎ እየ ኣድሂበ ማለት እዩ። ምክንያቱ ጎልፎ ብቐሊሉ እዩ ትረኽቦን እዩ ካብ ዝኾነ ከምቲ ትደልዮ ማለት እዩ። ከምቲ ንሕና ዝለመድናዮ፣ ዩ ኖ፣ ኣብ ኣስመራ ዝነበረ ጎልፎታት ሲ ፍሉጥ እዩ ነይሩ ቀደም። ካብኡ ከይዱ እዩ ሰብ ዝገዝእ ነይሩ ማለት እዩ። I don't know ሕጂ ከምኡ ድዩ ደሎ። ኦልሬዲ 27 ዓመት ገይረ ካብ ሰብ ከይትሰምዖ ኣሜሪካ ካብ ዝኣቱ። በስመ ኣብ። ደሰንብድ እዩ። ሕጂ ከዓ ካብ ዝሓለፈ ከርእየክን፣ ሲሚላር ጎልፎ ከምዚ ብራውን ብጣዕሚ እየ ዝፈቱ ኢለክን ነይረ። ዝክርኦ ዶ እዚ ኸኒ? እዚ፣ ሓደ ካምፓኒ ነይሮም ዝሰዱለይ ዝነበሩ ድረስ ሊሊ ዝበሃሉ። ንሶም እዮም ሰይዶምለይ ክፍትኖ ኢሎም ማለት እዩ። ከርእየሎም ገለ ኮመርሻል ገብረሎም ኢሎም ሰይዶምለይ። ናይ ብሓቂ ዝፈትዋ እዚኣ ማለት እዩ። ክሳብ ሕጂ ኣላ። ቁርትለይ፣ ረጒደ፣ ቁርብ ንእስ ኢላሃኒ፣ ግን ብጣዕሚ እየ ዝፈትዋ። ብውሽጢ ብላዕሊ ኮት ጌርካ ገለ ወላ ሓንቲ ይብለካኒ። ከዘክረክን ኢለ እተን ትከታተላኒ ማለት እዩ። ኣብቲ ሓደ፣ I don't think so፣ ኣብዚ ቻነል እየ ዝገበርክዎ። እዚ ኣብቲ ናይ እንግሊሽ ቻነል፣ ኣብቲ ናይ ፅሬት ኣብኡ እየ ገይረዮ ነይረ። ኤኒወይ፣ መዘከርታ ጥራይ ማለት እዩ። እዚኣ ኸኒ ካብ ድረስ ሊሊ ማለት እያ፣ ከዘክረክን ጥራይኒ ማለት እዩ። ክሳብ ክንደይ ጎልፎ ከም ዝፈቱ። እዚ ነዊሕ ጎልፎ እዩ ነይሩ፣ ይዝከረኒ፣ ባዕሎም ዝሰደዱለይ እዩ ነይሩ። ቅድሚ 2 ዓመት ድኾ? ቅድሚ 2 ዓመት ኣከባቢ ካብተን ናተይ ኣጸቢቐ ዝፈትወን ጎልፎ እዩ እዚአን ማለት እዩ። ሓንቲ ናተን ማለት እዩ፣ ከዘክረክን ጥራይ። ሕራይ እምበኣር ክቡራት ኣሕዋተይ፣ እዚኣ ነይራ ናይ ሎሚ፣ ንሎሚ ማለት እዩ። ኣብ ዝመጽእ ከዓኒ ካልእ ኣሎ ኦርደር ዝገበርኩ ከዓ ከርእየክን እየ። ናይ ብሓቂ ኣነ ጎልፎ ብጣዕሚ እየ ዝፈቱ። ኣብ ኣስመራ እቲ ዝበለጸ ጎልፎታት እዩ ነይሩ ቀደም፣ ትዝክርኦ ተኾንክን። ወላ እቲ ዩኒፎርም ንገብሮ ነበርና፣ ንዑ እዩ ደዘክረኒ ናይዚኦም ማለት እዩ። ኣብ ዝኾነ ቦታ ጽቡቕ ደስ ዝብለኒ ገለስ ኣይረኸብኩን፣ ግን እዚኦም ሺን ብጣዕሚ እየ ዝፈትዎም። ሶ ተደሊኽንኦ ነዚ ኩሉ ሊስት ክገብረልክን እየ ኣብዚ ዲስክሪፕሽን ቦክስ። ናተይ ፕላስ ሳይዝ እዩ ማለት እዩ። ተደሊኽን ከዓ ከምአን ከለዋ ስሞል ሳይዝ ትደልያ ማለት እዩ። ናተይ ከርቭ እዩ ዝበሃል፣ ናተይ ሺን ከርቭ ዓብይ ቁፅሪ ማለት እዩ። ስለ ረጒድና ዘለና ካብ ኩሉ ጎልፎ ሽፍን እዩ ደብለካ። እንደገና ከዓ ብቐረባ ከም ድላይካ ስለ ዘይትረኽቦ፣ ክትረክብ ከለኻ ገዚእካ ወላ ተቐምጦ ፅቡቕ ኢንቨስትመንት እዩ ማለት እዩ። እንደገና ካብ ሳይበር ማንደይ ስለ ዝገዛእኹ ፍርቂ ዋጋ እየ ገዚአዮ። ሕጂ ዕፅፊ ኮይኑ ማለት እዩ። ሕጂ ተገዚእኻዮ። ሶሪ፣ ሽዑ ቢዚ ኮይነ ቀልጢፈ ኣይነገርኩኽን። እዛ ዓመት እዚኣ ቢዚ ኮይና እሞ ኢንጆይ ጌርክንኦ ክትኮና ተስፋ እንዳገበርኩ ኣብ ዝመፅእ ክሳዕ ዝርእየክን ደሓን ቀንያ። የቐንየለይ ክቡራት ኣሕዋተይ። ባይ።